በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስጉን ይኹን። ስትራ ልዑል እግዚአብሔር ከመይ ሰንበትኩም? ከመይ ቀኒኹም? አሜን። ልዑል እግዚአብሔር አምላክና ብምሕረቱ ብቸርነቱ ክሳብ ዛትዓቲ ያብፅሕና እዩ እሞ ክብሪ ምስጋና ኣምልኮ ውዳሴ ስብሐት ስግደትና ይኹንና አሜን። ከምኡ ድማ እንኳዕ ንሰንበተ ክርስቲያን ብሰላም ኣብፅሕኩም ኣብፅሕና እናበልኩ ከምቲ ልሙድ ካብ ዝሓለፈ ራብዓይ ክፋል መንፈሳዊ መኣዲ ኣብ መዓልቲ ጎይታ ዝብል ሒዘትን ቀሪበ ኣለኹ። ናብኹ ክለኩም እየ። ሰናይ ምክትታል። መንፈሳዊ መኣዲ ኣብ መዓልቲ ጎይታ ኢየሱስ ክርስቶስ ኣብ ኦሪት ዘፍጥረት ሓቀኛ ብርሃን። እግዚአብሔር ኣብታ ቀዳመይቲ መዓልቲ ሰማይን ምድርን ምስ ፈጠረ ጸልመት ከዓን ኣብ ልዕሊ እታ ቅርጺ ዘይብላ መሬት ወይ ከዓን ኣብ ልዕሊ መዓሞቕ ባሕሪ ሰፊኑ ነበረ። ለይኩን ብርሃን ብርሃን ይኹን ኢሉ ግና ነቲ ዓብዪ ጸልማት ብብርሃን ቀንጠጦ። ዘፍጥረት ምዕራፍ 1 ቁጽሪ 3 ዘሎ። ብድሕሪኡ ነቲ ብርሃን መዓልቲ ነቲ ጸልማት ከዓን ለይቲ ኢሉ ሰሙያ። ጸልማት ናይ ዲያብሎስ ንሓጥኣን ናይ ሞት ምሳሌ ክኸውን ከሎ ብርሃን ከዓን ናይ ኢየሱስ ክርስቶስ ምሳሌ ኮይኑ ክስካብ ዘለዓለም ክቕጽል እዩ። ከም ዝፍለጥ ፀሓይን ወርሕን ከዋኽብትን ዝተፈጠረሉ ዕለት ረቡዕ እዩ። ክስካብ ሽዑ ደኣ ምድሪ ካብ ምንታይ ብርሃን ትረክብ ነይራ? እንተደኣ ተባሂሉ ድማ ኣብቲ ኣቐዲሙ በቲ ህያው ቃሉ ብርሃን ይኹን ዝበሎ ምዃኑ ዝርግፅ ነገር እዩ። እተን ክልተ ዓበይቲ ብርሃናት ፀሓይን ወርሕን ዓለም ክስካብ ትሓልፍ ብዘይ ምብልሻው ከገልግላ እየን። ብድሕሪኡ ግና ምስ እዛ ኣረጊት ዓለም ሓቢረን ከም ዝሓልፋ ቅዱስ ቃል ይምስክር እዩ። ዘፍጥረት ምዕራፍ 1 ቁጽሪ 16 ማቴዎስ 24 ቁጽሪ 29 ማቴዎስ ምዕራፍ 24 ቁጽሪ 29 እንደገና እዛ ዓለም እዚኣ ምስ ኩሉ ንብረታ ምስ ሓለፈት ካሊእ ሓድሽ ሰማይን ሓድሽ ምድር ከም ዝመጸ ፀሓይን ወርሕን ከዋኽብትን ምስ ሓለፉ እውን ነቶም ቅዱሳን ንዘለዓለም እግዚአብሔር ብርሃኖም ኮይኑ እናብርሃሎም ክነብር እዩ። ራእይ ዮሃንስ ምዕራፍ 22 ቁጽሪ 5 ራእይ ዮሃንስ ምዕራፍ 21 ቁጽሪ 1 ካልኣይ ጴጥሮስ ምዕራፍ 3 ቁጽሪ 13 ኣብዛ ዘለና የዓለም ብዙሕ ብርሃን ማለት ከም ላምባዲና ጋዝ ዘለና ወይ ከዓ ኣምፖል ፀሓይ ወርሒ ከዋኽብቲ ወዘተ ዝኣመሰሉ ክህልው ይኽእሉ እዮም። ነገር ግን እዚኦም ኩሎም ናይቲ ክመጽእ ዘለዎ ሓቀኛ ብርሃን ናይ ኢየሱስ ክርስቶስ ምሳሌ እምበር ኣመናዊ ብርሃን ኣይኮኑን። ንሱ ስሙ ብርሃን፣ ተግባሩ ብርሃን፣ ልብሱ ብርሃን፣ ኣብ ዘይቐረብ ብርሃን ዝነብር ሓቀኛ ኣመናዊ ኣምላኽ እዩ። ኢሳይያስ ምዕራፍ 9 ቁጽሪ 22 ማቴዎስ 4 ቁጽሪ 15 ቀዳማይ ጢሞቴዎስ ምዕራፍ 6 ቁጽሪ 16 መዝሙር ዳዊት 104 ቁጽሪ 2 ከምቲ ዘማራይ ብብርሃንካ ንዓይነይ ብርሃነ ብብርሃንካ ንርኢ ብርሃነ ብብርሃንካ ብርሃን ንርኢ ብብርሃንከ ንርአይ ብርሃነ ብብርሃንካ ብርሃን ንርኢ ኢልና ኣለና ዝበሎ ሳለዉ ኢና ብርሃን ንርኢ ዘለና። ዋላ እኳ ሓጢኣት ሰሪሕና ካብኡ ንርሓቕ እምበር ንሱ ግና ክስካብ ሎሚ ብርሃን ፀሓይ ክንርኢ ስለ ዘዓቀበና ናይ ባህሪ ምስጋና ይብፅሓዮ። ኣሜን። ክርስቶስን ክርስትያንን ናይዛ ዓለም እዚኣ ብርሃን ተባሂሎም ተፀዊዖም ኣለዉ። ማቴዎስ ምዕራፍ 5 ቁጽሪ 14 ዮሃንስ 8 ቁጽሪ 12 እዚ ድማ ምስ ክርስትያን ዘሎ ብርሃን ናይ ጸጋ ወይ ከዓን ብጸጋ ካብ ክርስቶስ ተቐበልናዮ ክኾን ከሎ ንሱ ግና ካብ ማንም ዘይቕበል ኣመናዊ ብርሃን እዩ። ስለዚ ከነጠቓልሎ ከለና ካብ ፀሓይ ዝደምቕ ቅድሚ ፀሓይ ዝነበረ ንፀሓይ ኣሕሊፉ እውን ዝነብር ኣመናዊ ፀሓይ ንሱ እዩ እሞ ካብ ጸልማት ዘመን ኣውፂኡ ናብ ብርሃን ስለ ዘሰጋገረና ደቂ ብርሃን ክንበሃል እውን ስልጣን ስለ ዝሃበና ስለቲ ኩሉ ዘይንገር ሃብቱ ሎምን ኩሉ ሰዓን ስብሐት ይኩኖ። ኣሜን። ግብረ ሐዋርያት
آه 26 ቁጥሪ 13 ዮሃንስ ምዕራፍ 1 ቁጥሪ 9 ኤፌሶን ምዕራፍ 5 ቁጥሪ 8 አሜን። ኣላይሉ ዝተጀመረ ኣጀሚሩ ዝተፈጸመ ልዑል እግዚአብሔር ኣምላኽና ክብሪ ምስጋና ይኹኖ። ሓቀኛ ብርሃን ዝብል 7ይ ክፋል 5ይ ክፋል ድማ ብቐጻሊ ሒዘት ምስጋና ንመጽእ ሰናይ ሰንበት ይኹነና። ወስብሐት ለእግዚአብሔር ልዑል።